أتي بنواب الترجمنا يوداسي مريم نشتن قال إخبار تمهيرنا برنامجنا عطينا لو جزانا من تنخد نشتن ساعات تعقوسنا يخم قال إخبار نمهار مالتيو لمهورنا نزوادو هاجر السوكت أما حداري مجاوي حديث قواهري تمنا كون يوم لأن إحنا سمع زل البنا الممهرنا دما تناجر عندبت إخبار أملاك لكعدلهم سجنتو لبونا المجاوي حديث قواهري تمنا بسم الله وولد ومنفس قدوس أحدو أملاك آمين أنتي وأتو سواسو زرئي أقب وملائكة እግዚአብሔር ያርጉ ወይወርዱ ውስቴታ ክቡር አቦና ቆሞስ አባ ላይከ ማርያም ገብረ ጊዮርጊስ ናይዚ ዓብይ ካቴድራል አመሓዳሪ ዝኸበርኩም አበው ካህናት ሰባክያነ ወንጌል ዝኸበርኩም ምእመናን ወምእመናት ኩልኩም በእግዚአብሔር ፍጹም ሰላምታ ደሕና ድሓድርኩም ልዑለ ባህሪ ቅዱሰ ባህሪ ጎይታ ሰማይን ምድርን ፈጣሪና ቅዱስ እግዚአብሔር አብዚ ናይ አደና ቅድስት ድንግል ማርያም ሰዋየን ናይ መልአኩ ቅዱስ ሚካኤል ወርሓዊ በዓልን ኳዕ በሰላም አብጽሕና ኳዕ በሰላም መጻኹም ማ ምንም እንድትርጉምስ ትርጉም ያድልይ ስለዚህ ኢታብዝሁ አንብቦ መጻሕፍት كما يزنقو أهاو أحوات كيزنقعس تسمعوا على إخبار كيف الصمس كيزنقعس مصحفت من باب أيتاب زحلهم ترجمون أيتاب زحلهم حصر متن بزبالة يخون سلزولتهم قدسات مصحفتي نايب حقي ممهرنا أبونا قوم سبلا كماريام بتعمي كان معار بزطعم عندبت بتناي بعلنا قانقا بتي نايدنا قانقا بتي ترجم زياد اليو قانقا خال أي ترجم زياد اليو قانقا بزقبا سلزمهرنا نايب حقي أنا تري وداس مريم يفولتو أيه جندما كفخا كتادامو تكلخا بخال ممهر بخال عندبت تسمعو كلخا عزفي درو يصقا امو مستوعلو تمستو عزف درو يمو زي ترجمن انبابن حونا قال هوت يسمع لنا كبل يدلي قال هوت يسمع لنا سمعتون ناي بحقي ناي لديا عندبت خفيتو منفس قدس اولا حادرو او عدي او غزاي مصو كتولم همزه بلا منفس قدس او لنا حادرو صبوق سنه مغبار سناي سنه مغبار نيادنا بركت كنفصم قدس فؤادو يخننا حدا خلت قال يطرح كبل كافتي ممهرنا زنغرنا وملائكه እግዚአብሔር ያርጉ ወይወርዱ ውስቴታ ካፍቲ ናይ ቅዱስ ኤፍሬም ቃል ማለት እዩ ግድ ቅዱስ ኤፍሬም ክንድስ ዘአክል ጸጋ ተገሊጹሉ ናይ አደና ቅድስት ድንግል ማርያም ጸጋ ክብሪ ኢሉውን ነገረ ሃይማኖት ነገረ ስጋዌ ነገረ መላእክት ነገረ ቅዱሳን كل حاويسو يو أوزانا لمعتنا يسولس وداس مريم كندي مستري يحالف بونت تنا هيمانوتنا مسارات زبال خلو تنا يبلي كيران تاريخ زبال خلو مسحدث كيران هامي جورو هام تقرارسه نجار دحنات خامي جورو هام استفصمه يو أفتنا يسولس وداس مريم ترجم بزن سمع قال تقلل يلو بحذر ساعتس ناي بحقي ناي هيمانوتنا كم مسارته كسام مجرشة زرعنا ممرنامون حزون قال هو تسمع لنا كوعاتم حنتي تأزبلت وملائكة እግዚአብሔር ያርጉ ወይወርዱ ውስቴታ ና እግዚአብሔር መላእክት ሲ ካብ ሰማይ ላብ ምድሪ ካብ መሬት ድማ ላብ ሰማይ እና ወረዱ እና ደየው ላዕሊ እና ወጽኡ ካብ ላዕሊ ድማ እና ወረዱ ካብ ምድሪ ካብ ሰማይ ተተኽላ ናይ ወርቅ መሰላል رئي اللهم نسا نسخي من ياسا قدس دنجل مريم إلو تترجمه تلو قدس إفريم مالتيو تتاريخ هبلو كدان زل تاريخيو قدس يعقوب مسحو مسئيساو تبعيسو خد كله
أبرخا حادرو إمن تترئسو أبرخا أو سماوي ما نمسوي يقول له هم أراويت مالتي أبرخا حادرو إمن تترئسو كحادر كله زا ورق مثلا ناي ورق مثلا أم مدري تتخيلا أفتا إمني أفتا تترئسو وازل إمني تتخيلا أو سماي بصحة أو لعلي زفان تزرقحو أو العلو دما نقوس تقمطو يرئي بتامسال النجا ملائكة يوصي يوردو يرئي سلازي تايولو زي يتهانس بيت እግዚአብሔር ተላዕሉ ንጉሆ አብዝ ቦታ እዚ ቅዱስ ቦታ እዩ ና እግዚአብሔር ዓዲ እዩ ና እግዚአብሔር ስፍራ እዩ ዝቦታ እዚ ሲና እግዚአብሔር ስፍራ እዩ ስለዚ ኢሉ አብዝ ገዛ ዝቦታ እዚ ና እግዚአብሔር ገዛ ክህነጽ እዩ ሉ ትንቢት ተናገሩ ማለት እዩ ንግዚኡ ካፍተም 48 ና ብሉይ ኪዳን ዝነበረ ምኩራብ አይሁድ ተሃንጽዋ ይብል እዚ ድማ ቅዱስ ኤፍሬም አመስጢሩ እታ ናይ ወርቅ መሰላል ስንስኺ ኢኺ ይልዋ ማለት እዩ ትዙፋን ወድኺ እዩ እቲ ልዕሎ ዝተቀመጠ ንጉስ እቲ ዙፋን ማይፀንኺ እዩ ናትኸ ማይፀን እዩ እቲ አፍቲ ዙፋን ዝተቀመጠ ድማ ንጉስ ዝተባሃለ ድማ ወድኺ ንጉስ ክርስቶስ እዩ ኢሉ አመስጢሩ ይናገሩ ማለት እዩ ቅድሙኡ መላእክት አይወርድና ይወጽኡ ነይሮም ምኽንያቱ አመንጎ ሰብን አመንጎ መላእክትን ርክብ ተቋሪጹ ስለዝነበረ አመንጎ እግዚአብሔርን አመንጎ ሰብን ርክብ ተቋሪጹ ስለዝነበረ ስለዚህ አይወጽኡ አይወርድ ነይሮም ይብል ንጉስ ክርስቶስ ካዋደና ቅድስት ድንግል ማርያም ሰብ ምስኾነ ግን ካፍቶም ዓለም ዝፈጠሩ ስላሴ ተሓደ በአካል አዋደና ቅድስት ድንግል ማርያም ምስ ሓደረ ግን ብድሕሪኡ መላእክት بلدت معلتي سبحات لإግዚአብሔር በሰማያት وسلام بمدر سمرته لسب أو سمايات لإግዚአብሔር كبر يقبا مسغانا يقبا أملكو يقبا وداسي يقبا عاب مدر دما نسب نود سب تمنيتو تفصم الله دستاو تفصم الله حاغوسو تفصم الله علمو لإግዚአብሔር كبر مسغانا يقبا لاولو ملائكة مسغنهم مالتيو كابز علت زجمرو مساد ملائكت ناتنا صلوات ناتنا مسغانا احنا زقرونا يعطان لا بእግዚአብሔር زقرو ሁሉ ሰዓት ኮይኑ ማለት እዩ ወዝ ዕጣን ያርግ ምስለ ጸሎቶም ለቅዱሳን ሙስተእዲሁ ለው እት መልአክ ዝናቅርዎ ዕጣን ዝናቅርዎ መስዋዕት ዝናቅርዎ ጸሎት ዝናቅርዎ ምህለላ ዝናቅርዎ ስብሐተ ነግ ዝናቅርዎ ዘለና ስብሐተ እግዚአብሔር ሁሉ مثل صلاتهم قدوس لقدوسان مسناي قدوسان صلوات مسناي مؤمنانو صلوات بناي ملائكه ايد لا بيارق لا بእግዚአብሔር يارق يبلنا معناتي نا بእግዚአብሔር يارق كاب እግዚአብሔር دما تاي حزي يمص محرت حزي يمص سلام حزي يمص بركات حزي يمص رديت حزي يمص فقر حزي يمص زيو ስለዚህ መላእክት حزي እናወጽኡ እናወረዱ أفت قداسي مريم خطاء الزولة نسوي تايد نهولو خلته تايولو كلته ملائكة سي حلوت النوية بقى حلوت استعززهم له دحرقوا نسب ويتانا مدحانينا يسوع كريستوس أودنا قدس دنقل مسحادرة بدحرقوا سو خور سلازخونا እግዚአብሔር بزبلص سلازخورا እግዚአብሔር بزبلص سلازفوتو نودسب كلته حلوت ملائكة حلوه ملائكة كنول كلنا ريهم قدوس ميكائيل كنول كلنا قدوس جبريل كنول كلنا قالوا ذي الفاعلات ملائكة نخبر كلنا سلازي حلوتنا سلازخون ايو نحاد سوسي نايقدن خلته ملائكة حلوه وتحاد بليتي تحاد قاتري حلوه مالتي كازقر مكم دما قببل يقبرو اتي حداي معلت حلاوي حلاوة ودو لفتاري وخركله لما منبرو خركله رقيقان سلازخون منبريهم ناي بعلم منبر سلازلوه لا بوتاو كملس كله رككو يقبريو هما يخوينا وعلازا نفسي يقول تحاد ملاك قبلو كله كركو كله حمزه زبعنيات مالتي حدا زبعنيا خلته زبعنيا تهاليو ما بز عالمنا يزخونه تكال كحلوس نايز برز حلوت تحلوس تحاد بليتي دحدر ندخوين تحاد بقات دحلو ندخوينس رككو يقبريهم زلو زكاو زل هافتي زل صقا زل نبرت يرخخو
على بلزيا من همزة طفوة سلزي فلت سلز تم ملائكة الككو يقبر واتانا وسنا خبار سلز خونت سلز صبوق مقبار تهالي نائلو عاوز صالم عاوز صوم عاوز صلوات عاوز سجدات عاوز فقري عاوز حدنات اندحو على خوينا وصبوقنا እግዚአብሔር همز فقد الله خوينا إياز الله እግዚአብሔር بزوز حقن سرعاتن بصوم بصلوات بفقري بتحتنا بمصوات إياز الله يازو عالت إلو ياركوا دسنا ولا يركوا مالتي آي حاطيات الناقبرت إياه النعمصت إياه عم منقينت أو تنكل أو خفعات أو حاسد أو تعيلت أو تزهرتي أو تنقلا أو استفلا لي حاطيات تجمع لغا إيانها اندحيلو ياركوا وقن نحازنا يمصئ حلافنا زلوا كمصئيو ناي قدن كمصئيو كحلو قن برحقات بقى تسكفو قارو كيخونسي برحقات يدري برحقات خوينو يكتاتل يبل مالتي سلازي هاي بحقي ازيوم يو እግዚአብሔር ገርና ዘሎ በخمزينا كنا خبرهم ዝግበናቶም መላእክት ስለዚህ መላእክት እግዚአብሔር ያርጉ ይወርዱ ውስጤታ خمس ባለ በደህሪ ክርስቶስ አባደና ቅድስት ድንግል ማርያም ሰም ሆኖ መላእክት ይወርድላ ይወጽላ ንሕድ ድማ አስራት ስለስተዋወና ናያደና ቅድስት ድንግል ማርያም አስራት ነዋሞ ወልዱቺ ደቅኺ እንሆ ሳተሙ እዮም ደቅኺ ተባሂሉ ስለስተዋሃበ መላእክት ድማ ሓለው ተተገይሮምና መላእክት እዩ ስለዚህ ብድሕርዚ ኸይዱ ነብርኻ ናብ መሬት ሃብ ዝተባሃለ ነብርኻ ዘብርኻ ናብ ቤት ነብርኻ ናብ መሬት ከም ዝተባሃለ ሲ ሞት ስለዘይተርፍ ሞት ምስ በፅሐ ድማ እዞም መላእክት ያረክዋ እዮም ስለዚህ ብጽቡቅ ስነ ምግባር ብጽድቂ بسقاه ودمو بنسها تحاصب على فطاري كلا صبوق بقدسنا هيوت احنا ورا خوينا دسنا ولو علل الناولو انا مسغنو لا فطاري ما قروا يبل مالتي تموداتاو يا قروا سؤالون حدا غزي حزم ما يخدو حاطيات تسرح مكرات حاطيات تسرح انت دنيرخي حماق مغوان احنا ورك خوينو زوم حماقات حاطيات زبالو هلينا ود سب زي فقدلهم مدملا فلتنا نغورم حطاو زيوم نغبر نحنا يرخم تايبل لافتسيول ياريوامو زلزلاو يدوريوا صدقي تسرح انت ندرخ دما يلوم لا جنت ياريوا ግን ኃጢአተኛ ስለዝኾነ ታማን ገበር ከአምና ብላዕሊ ኢሎም ላፍትሲኦል ያርክዋ ካብዚ መሐርና ነፍሲ ካብዚ ጉዳይ ዝትጨነቅ ብሎ አባህር ያቆስ ካብዚ ጉዳይ ዝትጨነቅ ይግባ ስለዚህ እዚ ከጨነቀና ዝግባ ክንሐስወለ ዝግባ ስለዚህ እግዚአብሔር አምላክና ናይ ምሕረት አምላክ ስለዝኾነ ምሕረት አዳለውና እዩ ሃምናትን ኃጢአት አይሆነ ይውል መሰሩ ለለታ ይውል ወባህር ያቆስ ሃምናትን ኃጢአት አይሆነ ሃምናትና خفአት ተይኾነ ሃምናትና ግብር ከይኾነ ሲ በከመ ምሕረትከ አምላክና ኸምናትኻ ምሕረት ኸምናትኻ ቸርነት ሃምናትኻ ደግነት ሃምናትኻ የዋህነት ሃምናትኻ ቅንዕና ደኣ ይቅረበለና ኢሉ እንደገና አምጹልና ማለት እዩ ስለዚህ ሃም ምሕረቱ ይልአኸልና ናይ ምሕረት ጎይታ ስለዝኾነ ምሕረቱ ፎርሱ ይልአኸልና አመወዳእታ ያዝበለ አንት ኮንቻ አዝቀንጹሃስ ዝገርም ትርጉም ማለት እዩ አዝካ አበ መለክ ንስኺ ኢታርየነ ሙስና ሃለ ኢየሩሳሌም እናወሉ ላጸለዩ ነይሮም ሃምዝና ሕዚ ጭንቅ ዘሎ ጭንቂ ሃምስና ሕዚ ዘሎ መከራ እዚ ክኾን እዩ ብዝበረቐ ብዝነጎደ ብዝሃም ዝኾነ ብዝጠፋዕና ብዝሞትና በቃ መዓት ዘይበሃል ነገር የለ ከምኡሲ እቶም አብ የመለክን ባረኩን ዝበሃሉ አብ ኤርምያስ ዘመን አብ ነብይ ኤርምያስ ዘመን ካብቶም አርባዕተ ዓበይቲ ነቢያት ሓደ እዩ ኤርምያስ አውናቱ ዘመንሲ ብጣዕሚ ኢታርየነ ሙስና ሃለ ኢየሩሳሌም ናይ ኢየሩሳሌም ጥፍአት አይተርየና ናውሉ ይጽልይ ነውረም ይብል ማለት እዩ ሃምዛ ሐዛብ ቅዱስ ቤተ ክርስቲያን መጽና ናይ ህዙና ጥፍአት አይተርየና ናይ ደቅና ጥፍአት አይተርየና ናይ ዓድና ጥፍአት አይተርየና ናይ ሃይማኖትና ጥፍአት አይተርየና እና ኮይና ክንጽልይ ዝግባ بقلنا طرح تيخون نقلنا طرح هذا نجريو نقلنا مصلي هذا نجريو قلنا هزونا هم حفشاوي كنصلي سلازقبا بيت كريستيان نخلو ايات صلي ناي خلو عدو سلازخونه ስለዚህ ኢታርየነ ሙስና ሃለ ኢየሩሳሌም ናይ ኢየሩሳሌም ጥፍአት አይታርየና ናወሉ መቸም ማዓ ታሪክ እንዴት ተቆሰፍት ታሪክ እግዚአብሔር አብ ደብረ ሲና ግልጸለም ከለሲ በሐዊ ብጥሽ ብንፋስ
ክግለጸሎም ከሎ ሕገይ እንደሓልዩኹም ሃምዝ ብለክ ሕልወኩም እየ ክኸብበ ብሓዊ ኣኽበ ክሕልወኩም እየ ሕገይ እንተፍርስኹም ድማ ሃምዝ ብለ ብሓዊ ከቃጽለኩም እየ ብመከራ ከቃጽለኩም እየ ኢሉ ቃል ኣብ ሕያው ዘወረደ ውስተ ደብረ ሲና ዝብል ኣብ ዝብል ትርጉም ዝተተርጎመ ማለት እዩ። ስለዚ እቶም ህዝቢ ካብቲ ሕጊ ፈቐቕ ስለ ዝበሉ ባር ኢየሩሳሌም ትጠፍእ እያ ላበሉ እቶም ነቢያት ልኢኽዎም ማለት እዩ። ብድሕሪኡ እዚ ይርአዮም ስለ ዝነበሩ ኣይታርየና በይዛኻ ላወሉላ ጸለዩ ነይሮ። ብድሕሪ ጸሎቶም ተቃብሉ መልኣክ ቅዱስ መልኣክ ቅዱስ ሚካኤል ነቶም እስራኤል መሪሑ ላውፅኦም ቅዱስ ሚካኤል ይገልጸሎም ሞ ኤርምያስ እንታይ በሎ እምበር ኢየሩሳሌም ትጠፍአሉ ግዜ መፁ እዩ ኢየሩሳሌም ትድምሰሰሉ ግዜ መፁ እዩ ኃጢአታት ተሰፍሩ እዩ ሞሉእ እዩ ስለዚ ኣሕዛብ ክለኣኹ እዮም ክጠፉ እዮም እዞም ላጸለዩ ዝነበሩ ክልተ ሰባት ግን ጥፍኣታ ኣይታርየና ላበሉ ዝነበሩ ግን ዶም ግን ካብዚ ለኣኮም እሞ ብዝኾነ ነገር እግዚአብሔር ብምሕረቱ ክስውሮም እዩ ኢልዎ ማለት እዩ። እግዚአብሔር ብምሕረቱ ይሰውረና ብቸርነቱ ይሰውረና ካብ ዘሎ ጥፍኣት ኩሉ ፈጣሪ ቅዱሳን መላእክቲ ልእኹ ይሰውረና እግዚአብሔር ድመልኣኩ ቅዱስ ሚካኤል ለኣኸሎም እሞ ተሓደ ኣጽቀ በለስ ኣምፀለይ ናይ በለስ ቆጽሊ ኣምፀለይ ወሎ ተሓደ ደሞ መቃብረ ነገሥቲ ሓልው ውሉ ለኣኾም ብድሕሪኦም ኢየሩሳሌም ጠፍአት ዘረፍቲ መፀዋ ሃምዘይ ነበረት ኾነት ኢየሩሳሌም እቲ ወርቂ እቲ እግዚአብሔር ዝገለጸሎም እቲ ብመላው ዝተሃነጸ ንዓመታት ዝተሃነጸ ኩሉ እቲ መስዋዕተ እግዚአብሔር ኩሉ ተዘሪፉ ላብ ኣሕዛብ ገዛ ኸደ ይብል ካዝ ግርመኩም 66 ዓመት ግን ኣብ የሜኔክ ታይ ዝኾነ 66 ዓመት ሲ ኣብቲ በረኻ ኮይዱ ሃምዚ ገወክ እየኖ ታቆጽሊ ካምጽ ኮይዱስ ኣብ ፀሓይ ሕዝወስ ኣብ ዝኾነት ቆጽሊ ደቂሱ ምስ ደቀሰ ደቂሱ እንተለስ ዝጥፋኣትና ኢየሩሳሌም መፁ እሱ ኣብ ደቂሱ ተሪፉ ማለት መከራታ ይበጽሐይ 66 ዓመት ድማ ደቀሰ ይብል ድሕሪ 66 ዓመት ሲ ሓፍ እንተበለስ ዋይ ሞሽዩ ታረ መምህር ይቆጥዐኒ እዩ ታይ ክገብር መምህር ይቆጥዐኒ እዩ ዘንጋዕዮ ወያ ተለበልካ ሓዝ መጻኢልኒ ትጨነቀ ማለት እዩ ብድሕረው ሓምረየ ምድሪ ኩሉ ተገላውጡ ክምለስና መምህሩ ባዳ ኮይኑ ዝመሬት ኩሉ ዝመንገዲ ኩሉ ካልእ ኮይኑ ትቀይርዎ ኣእምሮ አይዲ ተወስድኒ ህሊና እዩ ተወስድኒ ታይ ኮይኑ ዝነገር ኢሉ ትጨነቀ ይብል ማለት እዩ። ድሓር ሓደ አረጋዊ ሽማግለ ርእዩስ ኣታና ኢየሩሳሌም መንገዲ ባይድ እዩ ወሎ አንተን ነግድ ለኢየሩሳሌም ንኢየሩሳሌም ደስኻ ገሻ ኢኻ ኢየሩሳሌም ካትጠፍእ ኮ 66 ዓመታ ኮይና ያውልዎ ማለት እዩ። خلاص ሽማግለ አረጋዊ ይኸው እኮ ሕዚ እኮ ፀሓይ እኮ ጠፍአቲ ሕዚ ኢሉኽልኒ ድቃስ መፅኒ ደቅሰ ነይረ ፀሓይ ወቅዕንሲ ደቂሰ ብኡ ገይረ ሰዓት ሓልፍኒ እምበር ሕዚ እኮ የተለኣይኸ ይኸው ምልክት ዛድሃበኒ ዛድቆረፅኽዋ በለስ እኮ ዛቆፅሊ እኮ ኣይደረቐት ኣብ እደይ ኮና ይኸው ርእያ ኣብ እደይ ኮና ዛ በለስ ኣብ እደያና ኣይደረቐቲ ሽማግለ አረጋዊ ኮይንካ ኢኻ ኣእምሮኻ ስሕትካ ኢሉ ፀሪፍዎ ማለት እዩ። بدحر زي ريهم يخم እግዚአብሔር በጥበቡ ገሊጽሉ እግዚአብሔር በጥበቡ ገሊጽሉ ሁሉ ነገር ተረዲእዎ 66 ዓመት ይታርየኒ ሙስና ሃለ ኢየሩሳሌም ናይ ኢየሩሳሌም ጥፋት አይታርየኒ ላወለ ላጸለየ ስለዝነበረ ምስ ባሮክ አራኽዎ ባሮክውን ካብ መቃብር መጽኡ አቤሜሌክውን ካብታ ዝደቀሰላ እንትን መጽኡ ክልተኦም ተራኽዎ አይ ንሕናማ ኢየሩሳሌም ጠፋያ ተደምሳያ እግዚአብሔር ጸሎትና ሰሚዑ ልመናና ሰሚዑ በመሕረቱ ኸውሉ ሰውሩ ሓዊኡ ካብ መከራ ስለ ዳውፀና እዩ ኢሎም ተዛርቦም ክልተኦም ተራኽቦም ማለት እዩ ተረዲእዎም። ስለዚ እስኺ ኣጽቃ ኣቤሜሌክ ብ66 ትውልዲ ምሕረት ጎይታ ሕዝኺ ተረኸብኺ ልምላሜ ሕዝኺ ተረኸብኺ ፍቅሪ ሕዝኺ ተረኸብኺ ሰላም ሕዝኺ ተረኸብኺ ንጉስ ክርስቶስ ወልድ ተረኸብኺ ንስኺ ኣጽቃ ኣቤሜሌክ ኢሉ ቅዱስ ኤፍሬም ዳደና ቅድስት ማርያም ዛመስገና እዩ ማለት እዩ። ስለዚ ብትሓደ ገጽ ናይ ኣደና ቅድስት ድንግል ማርያም ብትሓደ ገጽ ድማ መላእክት ድምንታይ ሃም ዝለኣኹ ድምሕረት ሃም ዝለኣኹ ካብ መከራ ሃም ዝስውሩ ካብ ሓዘን ሃም ዝስውሩ ካብ ጭንቀት ሃም ዝስውሩ እዩ ዛምህረና ማለት እዩ። ስለዚ ወመላእክት እግዚአብሔር ያርጉ ወይ ወርዱ ውስቴታ ና እግዚአብሔር መላእክት ጸሎት ሕዞም
لا فتاري أرجو كاب فتاري دما محرت حزوم يوردو خمزولو إنه أصلتنا سمعهم لمننا سمعهم مهلنا سمعهم أستوقاتنا سمعهم كلنا جرنا نايلبنا نجر صحيح حسابنا كل سمعهم محرت كفتاري أم يورد لنا فتارينا محرته إلى آخرنا إذنا يبنا حزنا يزلنا سوايا متشمر لنا جينا كله يكالو أملاك كله يكالو يجزاهير ما كله يكالو أملاك كله هو استأريه يصور الدواء ينبر تفرا دمنات زملالس دمنات زز مايات زفسس كله يكالو أملاك أنا زاد اللي لنا مجو كله السوب زفلت أطلب السوب بزفلت طبعا السوب زفقده كله فتارينا እግዚአብሔር محرته إلى آخرنا زنام محرته إلى آخرنا فوسه إلى آخرنا كان نفرح نجر كله يدحننا ملائكة محرته إلى آخرنا نادنا قدست دنجل مريم نابنا أبا هرياقوس بركة رديئت مسخولاتنا يحضر وسبحات لእግዚአብሔር እሺ አብዚ ተጠዊሎም ቃሉ ለምሁሩና ለገሰጹና ለመምህርና ለመጋያ አዲስ እንቆባይር ታመነ ቃለ ሕይወት ቃለ በረከት እግዚአብሔር አምላክ ይስማዕልና ቅድስት ቤተክርስቲያን ለገልግልሉ ዕድመና ጥዕና ያህበልና